ሰላም፣ ኣብ ዝተፈላለዩ ቦታታት ኮንኩም ንፈነወ ኣገልግሎት ትግርኛ ብምክታል ዘለኹም ክቡራትን ክቡራንን ሰማዕትና፣ ርሑስ ሓድሽ ዓመት ይግበረልኩም እናበልና፣ ንሕጂ እምበር ኣብ ስቱድዮና ተረኺቡ ነዚ ናይ ምዝንጋዕ ፈነወና ካብዚ ዘለዎ መሊሱ ንኸመቅረልና ፍቓደኛ ኮይኑ ተረኺቡ ዘሎ ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ሓላፊ ክፍሊ ባህልን ሙዚቃን መምህር ዮናስ ወልዳ እዩ። መምህር ዮናስ፣ እንቋዕ ብደሓን መጻኻ። እንቋዕ ብደሓን ጸናሕኩም። ርሑስ ሓድሽ ዓመት ንዓኻን ንስድራኻን ፈተውትኻን ኣቐዲመ ምንየልካ። ኣሜን። ሕራይ መምህር፣ መጀመርያ መእተዊ ከም ዝገበርኩልካ፣ ንስኻ መምህር ናይ ሙዚቃ ኢኻ። ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ድማ ኣብዚ ሕጂ እዋን ሓላፊ ክፍሊ ባህልን ሙዚቃን ኣለኻ። ግን እቲ ዝተረፈ ባዕልኻ ከተላልየና ይሓይሽ። መምህር ዮናስ ወልዳይ መን እዩ? ምስ ነብስኻ ኣላልየና መምህር። ኦኬ፣ ብመጀመርታ ንእንዳ ዜና ነዚ ዕድል እዚ ብምሃብኩም ኣዝየ እንዳመስገንኩ፣ ኣብ ደገን ወፃእን፣ ኣብ ደገን ውሽጥን ዝርከብ ህዝቢ ኤርትራ እንቋዕ ንዓመተ 2023 ኣብጽሓና እብል። ዓመተ ራህዋ፣ ዓመተ ቅሳነት፣ ዓመተ ሰላም ክኾነልና እምነ። እምበኣር ኣነ ዮናስ ወልዳይ ተወልደ መድህን እበሃል። ኣብ ከተማ ኣስመራ ኣብ ከባቢ ሰታን ተወቶ ብ1972 ተወሊደ። ኣብ ናይ ትምህርቲ ግዜ ካብ ቀዳማይ ክሳብ ሻድሻይ ክፍሊ ኣብ ቤት ትምህርቲ ዓይነ ስውራን ኣብርሃ ባህታ፣ ሻውዓይን ሻምናይን ኣብ ቤት ትምህርቲ እድገት፣ ሕጂ ላልምባ ዝበሃል ዘሎ፣ ኣብኡ ሰከንደሪ ስኩል ካብ ታሽዓይ ክሳብ 11 ኣብ ቤት ትምህርቲ ሰማእታት፣ ኣብቲ ግዜ እቲ ሰሜናዊ ኮኸብ እዩ ዝበሃል ነይሩ። ኣብኡ ትምህርተይ ቀጺለ፣ 12 ክፍሊ ኣብ ቤት ትምህርቲ ባርካ ብኤክስቴንሽን ወዲኤ። ድሕሪኡ ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ከም መምህር ኮይነ ሰሪሐ። ቅድሚ መምህር ምዃነይ 1990 ኣብ ንሜዳ ወሪደ ነይረ። ብድሕሪኡ እቲ ህይወት ናጽነት መጺኡ፣ እቲ ናይቲ ስራሕ እዋን ቀጺለዮ ማለት እዩ። ካብ 92 ኣትሒዘ ንኣሽቱ ህጻናት ዓይነ ስውራን ከም መምህርን ናይ ሙዚቃ ኣሰልጣንን ኮይነ እሰርሕ ኣለኹ። ሕጂ ኸኣ ከምቲ ዝበልካዮ ሓላፊ ናይ ክፍሊ ባህልን ሙዚቃን ናይታ ቤት ትምህርቲ ኮይነ እሰርሕ ኣለኹ ማለት እዩ። ጽቡቕ መምህር። ቅድሚ ናብ ናይ ሙዚቃ ዓለም ምስጋርና ክመልሰካ እየ እንድሕሪ። ኦኬ። ሎሚ ፈሊጥካዮ ዘኪርካዮ ክትከውን ትኽእል ኢኻ። መበል 44 ዓመት ናይ ድምፂ ሓፋሽ ኤርትራ ምምስራት እዩ። ብዘለና ሓበሬታ ድማ ቀንዲ ተኸታታሊኣ ምንባርካ በፂሕኒ ኣሎ። ኣብ ግዜ ስርዓት ደርግ ድምፂ ሓፋሽ ምስማዕ ምስ ተኸልከለ ማለት እዩ። ድምፂ ሓፋሽ ንምስማዕ ማዕረ ክንደይ፣ ብኸመይ ኢኻ ትዝክሮ እዋን ቁልዕነትካ? ንድምፂ ሓፋሽ ንምስማዕ ትገብሮ ዝነበርካ ኩሉ ነገራት? ድምፂ ሓፋሽ ናይ ብሓቂ ኣብቲ ግዜ እቲ ኣብ ቁልዕነተይ ማለት እዩ ዝያዳ ምክትታል ዝጀመርኩዎ ካብ ሻውዓይ ክፍሊ ዝነበርኩሉ ማለት እዩ። እዚ ወዲ 12፣ 13 ዓመት ማለት እዩ። እዚ እንታይ እዩ? እቲ ክቱር ሃገራዊ ፍቕሪ ዘሕድረልካ ምኽንያት ኣሎ። ዝነበርኩዎ ኮሌጅ ቤት ትምህርቲ ዓይነ ስውራን ኣብርሃ ባህታ ንሓሙሽተ ክፍለ ሃገራት ኣብቲ ግዜ እቲ ንኤርትራ ወሲካ ማለት እዩ ከም ጨንፈር ኮይና ተገልግል ነይራ። ኤርትራ፣ ትግራይ፣ ወሎ፣ ጎጃም፣ ጎንደር ማለት እዩ። መብዛሕትኦም ተምሃሮ ካብዚኦም ዝመፁ ነይሮም። ስለዚ ኣብቲ ቤት ትምህርቲ ዘረባ ኣምሓርኛ፣ ኩሉ ነገር ብኣምሓርኛ እዩ ነይሩ። ትግርኛ ክትዛረብ፣ ነቶም ትግርኛ ክሳይ ነብል ንዛረብ ኢና፣ ግን ዝያዳ ኣብ ኣምሓርኛ ኢኻ ትጸቅጥ። ኣብ ገዛ ክትመጽእ ከለኻ ግን ኣጋይሽ ካብ ዓዲ ይመጹ፣ ምስ ወለዲ ብዛዕባ ኩነታት ናይ ተጋደልቲ ገለ የዕልሉ እሞ እምስጠካ እዩ። እቲ ኤርትራውነት እቲ ደም ባዕሉስ ስሕበካ እዩ። ካብ ሻውዓይ ክፍሊ ምስ ስድራ ስለ ዝመሃር ዝነበርኩ፣ ምክንያቱ ካብ ቀዳማይ ክሳብ ሻድሻይ ክፍሊ ምስ ተምሃርካ ኢንተግሬትድ ትኸውን ማለት እዩ። ናብቲ ሕብረተሰብ ትኣቱ፣ ኣብቲ ሕብረተሰብ ከዓ እቲ ዘሎ ህይወት ኩሉ ትቋደሶ ማለት እዩ። ስለዚ ኣብ ስድራ ኮይና፣ ምስ ስድራይ ኣብዚ ኣስመራ ስለ ዝነበሩ፣ ስለ ዝኾኑ ስድራይ ኣብዚ ኣስመራ ምስ ስድራይ ይነብር ነይረ። ካብ ዓዲ መጺኦም ብዛዕባ ሰውራ ገለ ክዕሉ ከለዉ፣ ኣቦይ እውን ድምፂ ሓፋሽ ክሰምዕ ከሎ ምስኡ እከታተል እሞ፣ ደሓር እቲ ክቱር ሃገራዊ ፍቕሪ ሓዲሩኒ፣ ቀጻሊ ድምፂ ሓፋሽ እከታተል ነይረ። ናይዚ ምክትታል ውፅኢት መስለኒ፣ ኣብ 88 ኣነ ሳልሳይ ርእሰይ፣ ኣነ ሓወይ ምዕባየ ክብሮም ሽሙ፣ ዓርከይ ከዓ ኢሳያስ፣ ሰለስቴና ደብዳቤ ዘይንሰድድ ዝብል ሓሳባት ነምጽእ እሞ፣ ኣብ ሰንበት ምስ ድምፂ ሓፋሽ ናይ ድምፂ ሓፋሽ ፒኦ ቦክስ ናይ ፖርት ሱዳን ንከታተል። ሓደ እዋን ምስ ገለጽዎ ንሕዛ ማለት እዩ። ናይ ሽዑ ተዘይተጋጌ 891 ፖርት ሱዳን ሱዳን እያ ትብል ነይራ እታ ፒኦ ቦክስ። በዚኣ፣ ንድምፂ ሓፋሽ ኣብ 1988 ወርሒ 4 ደብዳቤ ንልእኽ። ብምንታይ ሰዲድኩምሎም? ብፖስት ኦፊስ ኢና ሰዲድናዮ ሽዑ። ብፖስት ኦፊስ ናብ ድምፂ ሓፋሽ ኢልኩም ሲ ጽሒፍኩም? እዋ። ኣይፈራሕኩምን? I don't know፣ ቁልዕነት ስለ ዝነበረ መስለኒ ብዙሕ ክስታይ የብልን። ግን እንታይ ሜላ ነይሩ ሽዑ? ኣይሮግራም ዝበሃል፣ ከምዚ ዝዕጸፍ ነገር ክልተ ሕብሪ ዘለዎ፣ ቢጫ ኣብ ውሽጢ ዓዲ፣ ሰማያዊ ከዓ ንደገ ማለት እዩ። ሕጂ ንሱ ኣይምዘንን እዩ። እቲ ብፖስታ ጌርካ ዓሺግካ ክስታይ ትገብሮ ይምዘን እዩ። እቲ ኣይሮግራም ግን ኣይምዘንን። እንተ ኺልካ ናብቲ ቦክስ ኢኻ ተእትዎ። ሕጂ እታ ሰማያዊ ሕብሪ ነይርዋ፣ ኣብኣ ናብ ድምፂ ሓፋሽ፣ ፖርት ሱዳን ሱዳን ኢልና፣ እቲ ካብ ኩልና ንበገስ ኢልና ሰዲድና ማለት እዩ። በጺሓ ዶ ትኸውን? ድሕሪ ወርሒ በጺሓ። ከምዚ ዕለት በጺሓ 20 ብኸመይ ፈሊጥኩም? እዋ፣ ዕለት 20 ወርሒ 5 1988 ተነቢባ። ተነቢባ ሰሚዕኩማ ተነቢባ ካብ ድምፂ ሰሚዕና። ሓፋሽ? ሰሚዕና ኣብ ድምፂ ሓፋሽ። ሽዑ ክቱር ሓጎስ ይስምዓካ። ንሕና ከም ዝሰደድና ምስ ፈለጥና እውን ንዕሩኽትና፣ ነጊርናዮም። ብዙሓት ሰባት ይሰዱ ነይሮም። እታ ፒኦ ቦክስ፣ ንህቦም። እዋ። ብኣ ገይሮም ብዙሓት ሰባት ዝሰደዱ ነይሮም። ሕጂ ነታ ጽሕፍቲ ኢኹም ኣለሊኹማ እምበር ኣስማትኩም ኣይተጠቕሰን። እዋ፣ ኩልና ንበገስ ኢና ኢልናያ። ንሕና፣ ኣስማት ናይ ኩልኹም። እዋ። ኣስማት ናይ ሰለስቴና ከም ሓደ ክስታይ ጌርና፣ ሂብናዮም ማለት እዩ። ከም ናይ ብርዒ ስም ማለት እዩ። ብድሕሪኡ ቀጺልኩሞ ዶ እቲ ምስዳድ? ብድሕሪኡ፣ እቲ ምስዳድ ኣይቀጸልናዮን፣ ግን፣ ከም ሓሳብ እንታይ ነይሩና፣ ገለ ገለ ሰባት ነይሮም ሙዚቃ፣ ዝተምሃሩ ምሳይ፣ ኣብ ውሽጢ ከተማ ኮይንካስ ኣትሊስት ገለ ገለ ደርፍታት እንተሓተምካ ንምዝርግሑ ገለ ዝብል መደብ ነይሩና። ንሱ ቁሩብ ክብድ ይብል ነይሩ እቲ ሓሳባት። ብገለ ገለ እውን ፈቲና፣ ኣይሰለጠናን። ከምኡ እንዳበለ እቲ ናይ 90 ዓመተ ምህረት ስለ ዝመጸ፣ ስርሒት ፈንቅል ድሕሪኡ በቃ፣ ከምዚ ኢልካ ክንበር ስለ ዘይክእል ጥራሕ ንኺድ ንሜዳ ገለ ኢልና እቶም ሙዚቃ ክንሃርም ተሰማሚዕና ዝነበርና ኣርባዕተ ሰባት ንሜዳ ወፂና ማለት እዩ። ኣነ፣ ቴድሮስ ተወልደ ሽሙ፣ ሃይለ ማርያም ፍስሃየ፣ እዚ ምሳኹም ነይሩ ናይ ቲቪ ኤረ ነይሩ፣ ተስፋይ ንብሎ፣ እዚኦም ኣርባዕተ ወፂና ማለት እዩ። እቲ ወርሒ 6 90 ካብ ጽቡቕ። ክስታይ ወፂና ማለት እዩ። ጽቡቕ መምህር። ናብ ናይ ሙዚቃ ዓለም ክመልሰካ ሕጂ። ብኸመይ ኢኻ ሙዚቃ መሊኽካ? ሙዚቃ ኣብ ቤት ትምህርቲ ዓይነ ስውራን ኣብርሃ ባእታ፣ ናይ ሙዚቃ ትምህርቲ ኣሎ። ኣብቲ ግዜ እቲ ወሰን የለ ሽሙ፣ ወሰን የለ መብረቁ፣ ተዘይተጋጌ ኣብዚ 2019 መስለኒ፣ 18 19 እቲ መወዳእታ ምስ ጉጅለ ባህሊ ናይ ኢትዮጵያ መጺኡ ነይሩ፣ ሓላፊ ናቶም ኮይኑ፣ ንሱ መምህርና ናይ ሙዚቃ እዩ ነይሩ። ንሱ መመጺኡ መዝሙር ኣትሕዘና፣ ፒያኖ ክሃርም ሪኦ ገለ ሰምዖ ነይረ። ክቱር ናይ ሙዚቃ ስምዒት ሓዲሩኒ፣ ግን እቲ ትምህርቲ ኣይቀጸለን። ኣብ 1986 87 ግን ነይሩ ትምህርቲ፣ ስርጭት ዝብልዎ። ኣቦይ ሕጂ ክቱር ናይ ሙዚቃ ክስታይ ከም ዘለኒ ፈልጥ ነይሩ። ኣዝዩ በቃ፣ ኩሉ ነገር፣ ምስ ሙዚቃ እዩ ክስታይ ነይሩ። ሙዚቃ ተሰሚዐ፣ ደድሕሪኦም እየ ዝኸይድ። ማርሽን ባንድ ብፍላይ እንድሕር፣ ኣብ ከተማ ወፂኦም ደድሕሪኦም ኸይድ ገለ ነይረ። ሕጂ ቦይ ሓደ መዓልትስ፣ እንታይ ገብረ ገለ ዝብል ሓሳብ ነይርዎ ግዲ። ስምዒተይ፣ ኣንቢቡ፣ ንትምህርቲ ዓዲሙኒ። እቲ ሙዚቃ ኸዓ፣ ኣብ ሲነማ ሮማ እንዳ ገብረ የሱስ፣ ቤት ገብረ የሱስ ሽሙ ዓርከይ ነይሩ ሙዚቃ ዝሃርም። ድሓር ኢና እኳ ተዓራሪኽና፣ እምበር ሽዑስ ንእሽተይ ስለ ዝነበርኩ መምህረይ እዩ ነይሩ። ስለዚ ንሱ፣ ኣብኡ ተመዝጊበ። ኣብዚ ሙዚቃ ከምዚ ሬድዮ እንዳሰማዕና ከለና፣ ደርፊ ንሰምዕ እሞ፣ ትምህርቲ ስርጭት ዝበሃል ብሬድዮ ዝመሓላለፍ ሬድዮ ነይሩ፣ መደብ ነይሩ። ኣብቲ ደርፊ ከምዚ ዓይነት መሃረምካ ዶ ገለ ብለኒ ቦይ። እዋ ሃርም እንድሕር ተማሂረ ዳ እብሎ ብድድ ኢሉ ከይዱ ሽዑ። ናበይ ከይዱ? I don't know። ከይዱ ንጽባሒቱ ንዓና ኢሉ ሒዙኒ ኸይዱ ናብቲ ቤት ትምህርቲ የእትዩኒ ማለት እዩ። ካብ ብሕጂ ተመዝጊብካ ኣለኻ፣ ትምህርትኻ ሰጥ ኢልካ ትገብር ኢልኒ። ኣብ ቀረባኻ ሙዚቃ ዝጻወት ወይ ዝኽእል ነይሩ ድዩ? ኣብ ቤተሰብካ ይኹን? ኖ፣ ኖ፣ ኖ። ኣይነበረን። ናይ ዝኾነ ጽልዋስ ኣይነበረካን? ኣይነበረን። ካብ ቤተሰበይ ኣነ ጥራሕ። ኣነ ጥራሕ። ሕራይ፣ መጀመርያ ዝመለኸካያ መሳርሒት ሙዚቃ ከ እንታይ እያ ነይራ? መጀመርታ ዝተመሃርኩዋን ዝመለኽኩዋን ፒያኖ እያ ነይራ። ፒያኖ ብኣ ስለ ዝጀመርኩ፣ ፍቕሪ ናታ እውን ስለ ዝነበረኒ፣ ምኽንያቱ መምህረይ ፒያኖ ክሃርም ኣብቲ ቤት ትምህርቲ ብርሃባታ ፒያኖ እያ ነይራ። ፒያኖ ክሃርም ጥራሕ እየ ዝሪኦ። ካልእ ዓይነት ኢንስትሩመንት እሰምዖ፣ ፈልጦ፣ ግን በቃ ንሱ ክሃርም ከሎ፣ ከዘምረና ከሎ፣ ገለመለ፣ ኣብ ሓንጎለይ ስለ ዝተቐርጸ፣ በቃ ምስኣ ጥራሕ እዩ ነይሩ እቲ ክስታየ። ንዓኣ 9 ወርሒ ብዘይ ምቁራጽ ተማሂረያ ማለት እዩ። ሕጂ ኣብ መንጎ ፒያኖ፣ ኦርጋን፣ ኪቦርድ ፍልልይ ኣሎ ድዩ የለን? ፒያኖ ፎርተ ዝበሃል ብኤሌክትሪክ ኣይኮነን፣ ብስልክ ኣለዎ፣ ሃርም ኣለዎ፣ ንዑ ዝሃርሞ ማለት እዩ። በዓል ኦርጋን፣ እዚ ኪቦርድ ንብሎ፣ እዚ ኦርጋን ባዕላ እያ። እዚአን ብክስታይ እየን፣ ብኤሌክትሪክ እየን ዝሰርሓ፣ ኤሌክትሮኒክስ እየን፣ ድራም ኣለወን ገለ። ፒያኖ ግን ኣብ ኢድካ ኢኻ ትሰርሖ ኩሉ ነገር። እቲ ኣካምፓኒመንት ኣብ ኢድካ ኢኻ ትሰርሖ፣ እቲ ዜማታት ኣብ ኢድካ ኢኻ ትሰርሖ፣ ደሓር እቲ ኣፍኩስ ኣቢልካ፣ ኣትርር ኣቢልካ ክትሃርም ክትክእል ከለኻ፣ ኣዝዩ መቐረት ኣለዎ ኣብ ፒያኖ። ስለዚ ሕጂ ስቲል ፒያኖ ብጣዕሚ እየ ዝፈቱ። እቲ ኦርጋን ክሰርሓሉ ወይ ከብለሉ ስለ ዘለኒ እምበር፣ ፒያኖ ክትህረም ከላ ብጣዕሚ ስምዒተይ ላዕሊ እዩ ክስታይ ዝገብር። ስለዚ ክንደይ ወሲዳትልካ ንኽትመልካ? ንዓ 9 ወርሒ ተማሂረያ፣ ግን ቀጻሊ ከኣ ትንክፋ ስለ ዝነበርኩ፣ ዋላ ሓንቲ ጸገም ክስታይ የብሉን። ብድሕሪኡ ዳርጋ ጊታር፣ ኣቦይ ጊታር ንኽመሃር ገዲዱኒ። ዓመትን 2 ወርሕን ጊታር ተማሂረ፣ ግን ከምቲ ዝድለ ኣይሓዝኩዋን። ምኽንያቱ ፍቕረይ ኣብ ፒያኖ እዩ ነይሩ። እወ። ደረጃታት ክእለት ኣብ ፒያኖ፣ ኪቦርድ ክከፋፈል ከሎ ካብ ሰብ ናብ ሰብ ብኸመይ ደረጃ ክትከፋፍሎ ትኽእል? ሓደ ሰብ እዚ ኣዝዩ ክኢላ እዩ፣ ካብዚ ንላዕሊ ይኽእላ እዩ ክትብሎ እንተኾንካ ሲ ብኸመይ ደረጃታት ኢኻ ትፈላልዮ? ሕጂ ክእለት እንታይ መሲልካ፣ ስምዒት ክህልዎ ኣለዎ፣ ውሽጣዊ ስምዒት ሓደ ሰብ። ደሓር ብትምህርቲ ዝተሰነየ ክኸውን ክኽእል ኣለዎ። ትምህርቲ ዝተሰነየ እንድሕር ኮይኑ፣ ኣብ ክእለቱ ብዙሕ ክስታይ ትገብሮን ኢኻ። ብልምዲ ዝማዕበለ እንድሕር ኮይኑ ግን፣ ናይ ምስማዕ ክእለቱ ዝለዓለ ክኸውን ክኽእል ኣለዎ። ናይ ምስማዕ ክእለቱ እንድሕር ዝለዓለ ኮይኑ፣ ደሓን ክስታይ ክገብር ይኽእል እዩ። ኣብ ክእለት ከምቲ ዝበልኩኻ እዩ፣ ናይ ስምዒት እዩ። ስምዒት እንድሕር ክቱር ስምዒት ኣለካ፣ ምስኣ ዘይትፍለ ኮይንካ ኣዚኻ ክኢላ ክትከውን ተኽእሎ ኣሎ። እቲ ስምዒት ብዙሕ ክስታይ ዘይኮነ ኮይኑ ትንክፍ ትንክፍ ተብሎ እንድሕር ኮይንካ ከኣ ነቲ ክእለትካ ይድርቶ እዩ። ስለዚ ካብ ሰብ ናብ ሰብ እፈላለይ። ናይ ክእለት ናይ ሙዚቃ ንክሪኦ ከለኹ፣ ካብ ሰብ ናብ ሰብ ኣብቲ ኣሬንጅመንት፣ ኣብቲ ኮምፖዚሽን፣ ኣብቲ ዝገብሮ ክስታይ ክትሪኦ ከለኻ፣ ኣብቲ ፍጥነት ናይ ኢድ፣ ምኽንያቱ ቀጻሊ ዝትንክፎ፣ ቀጻሊ ዝሰርሓሉ፣ ቀጻሊ ካብኡ፣ ካብ ትርኣሱ ዘይፍለ፣ ካብ ትርኣሱ ዘይትፍለ እንድሕር ኮይና፣ ኢዱ ፋስት እዩ፣ ምስቲ ዘይረክብ። ንኣብነት ኣነ ክመሃር ከለኹ፣ ካብ ዳርጋ ክሳብ 5፣ 6፣ 7 ዓመት ኦርጋን ዝበሃል ኣይረክብን እየ ነይረ። ኦርጋን ተሰሚዐ ኣብታ ዘለኹዋ፣ ኣብታ ዝሰማዕኩዋ ኮፍ ኢለ እየ ዝውዕል ነይረ። ምኽንያቱ ክረኽባ ኣይክእልን እየ። ድሕሪኡ እዩ ክርከብ ተኻኢሉ። በብሓደ በብቑሩብ ሰብ፣ ሓደ እዋን ነቦይ ዘስርሖ ዝነበረ ሓደ ጥልያን ታሌሮ ዝበሃል ንሱ ኣምጺኡለይ። ንሳ ኣይጸንሐትን፣ ተቓጺላ። ብድሕሪኡ፣ ከምዚ ዝበልኩኻ እዩ። ቀጻሊ እንድሕር ኣብ ትርኣስካ ኣሎ ኮይኑ፣ ካብ ትርኣስካ ካብ ኢድካ ዘይትፈልዮ ኮይንካ ግን፣ ክእለትካ ዘይድይበሉ ምኽንያት የብሉን። እዋ፣ እዋ። ሕጂ ብዛዕባ ነብስኻ ምዝራብ ልምዲ የብልናን ከም ባህሊ፣ ግን ሓደ ሕቶ ክሓተካ እየ። ኦኬ። ኣበየናይ ደረጃ ኣለኹ ኢልካ ትሓስብ? ናተይ ናይ ሙዚቃ ትምህርቲ መምህረይ፣ እቲ ባተንስ፣ እቲ ኪስ ይርእኒ፣ ኣብ ኖታ ዝተመርኮሰ ኣይኮነን ትምህርተይ። ብልምዲ እዩ፣ ብምስማዕ እዩ። ናይ ምስማዕ እዩ ማለት እዩ። ንሓንቲ ደርፊ ትሰምዓ እሞ ትደግማ፣ ብኸምዚ ዝማዕበለ እዩ። ኣብዚ ሕጂ እዋን፣ ኣብ ሙዚቃና ንሰምዖ ዘለና ኣዝዩ ቤት ትምህርቲ ሙዚቃ ኣስመራ ብበዓል ኤልያስ ወልደ ገብርኤል ዝምራሕ ዘሎ ቤት ትምህርቲ ኣዝዩ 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 ጽቡቕ ናይ ሙዚቃ ክእለት ንርኢ ኣለና። ስለዚ እቲ ናተይ ምስዚ ናቶም ክሪኦ ከለኹ ኣዝዩ ታሕቲ እዩ። የለኹን። ብዙሕ ተርፈኒ እዩ። ብዙሕ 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 ኣዝዩ ብዙሕ። ጽቡቕ። ዳርጋ ኔጌቲቭ እየ ዘለኹ። ኣብ ኔጌቲቭ እየ ዘለኹ። ስክፍታ ወሲኽካ ኢኻ ትዛረብ ዘለኻ መምህር። ሓደ ዓይነ ስውር ሓድሽ ሙዚቃ ክፃወት ምስ ዝደሊ፣ ንስኻ እውን ዓይነ ስውር ኢኻ መምህር። መጀመርያ ኖታ እዩ ዝሽምድድ። ንሓደ ክርኢ ዝኽእል ኖታ እናረኣየ ክፃወት ይኽእል እዩ። ኣብ ዓይነ ስውራን ክመፅእ ከሎ ግን እቲ ኖታ እዮም ትሽምድድዎ። ንስኻ እውን እቲ ኖታ እናሸምደድካ ነዊሕ እዋን ተፃዊትካ ኣለኻ እሞ ክብደቱ ከመይ፣ እንታይ ፍልልይ ይህልዎ ወይ ክብደቱ ከመይ እዩ? ሕጂ እንታይ መሲልካ፣ ኣብዚ ዓድና ኖታ ናይ ዓይነ ስውራን ብዙሕ ኣይተኣታተወን። የለን። ከነተኣታትዎ ፈቲና ነርና። ኣነ ምክንያቱ ምስቲ ናይ ትምህርቲ ገለ ምስቶም ክኢላታት ገለ ገለ ክትራኸብ ከለኻ ትሰምዖን ኣብ ገለ ገለ መፅሓፍ ትረኽቦን ምስቲ ምልክታት ናይ ብሬል እስኪ እዚ ከምዚ እዩ፣ እዚ ከምዚ ኢልካ ንክኢላታት እንዳሓተትካ ከነተኣታትዎ ፈቲና። እቲ ፀገም ናይ ዓይነ ስውር እንታይ ኣሎ መሲልካ፣ ሓደ ኣብዚ ክንርድኦ ዘለና ብኡ ክትሓልፍ ግድን እዩ። ኣብዚ ሕጂ እዋን ምክንያቱ ስነ ፍልጠት እዩ ሙዚቃ። ተረዲካኒ? ስለዚ ነቲ ፍልጠት ነቲ ክሳይ ትምህርቲ ዘለዎ ምህሮ ዝተሰነየ ክኸውን ዝበለፀ እዩ። ኣብቲ ግዜና ግን በቃ ናይ ሓደ ደራፊ ሰሚዕካ ነተን ኖታታት ቀስ ኢልካ ትሕዘን፣ ድሓር ብናትካ ክስታይ ከተሃርመን ትፍትን፣ ከምዚ እዩ ነይሩ። ስለዚ እዚ ናይ ኖታ ትምህርቲ ቁሩብ እንታይ የኽብዶ ንዓይነ ስውር? ንኣብነት ኣብ ፒያኖ እንድሕር ርኢና ናይ የማን ኢድ ክትሃርም ድሕር ኮንካ መጀመርታ በታ ጸጋም ተንብባ፣ ብየማን ከዓ ተሃርማ። ናይ ጸጋም ክትሃርማ ከዓ ብየማን ተንብባ፣ ብጸጋም ተሃርማ። ድሕሪኡ ንክልቲአን ተወሃሃደን ማለት እዩ። ሕጂ እቲ ዝርኢ እንታይ ይበልጸካ? እታ ኖታ ምስ ተዘርግሓትሉ ኣውቶማቲካሊ እንዳረኣየ ይሃርም። ኣብዚ ሕጂ ሙዚቃ ንሓንጎል እንታይ ይገብሮ እንድሕር ኢልና ኣብ ክልተ እዩ ዝመቕሎ። ምክንያቱ ብኦርጋን ክትሃርም ከለኻ ወይ ፒያኖ ክትሃርም ከለኻ ክልተ ኢድካ ኢኻ ትጥቀም። ክልተ ኢድካ ክትጥቀም ከለኻ ከዓ ንሓንጎልካ ኣብ ክልተ ትመቕሎ ኣለኻ። ናይ ጸጋም በይኑ፣ ናይ የማን በይኑ። እቲ ናይ ጸጋም ኣካምፓኒመንት ወይ ክሳይ ክኸውን ከሎ ናይ ጸጋም ሜሎዲ ትሃርም ኣለኻ። ስለዚ ኣብ ምምዕባል ኣእምሮ ኣዝዩ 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 ጽቡቕ ክሳይ ኣለዎ። ብሓፈሻ ግን እቲ ናይ ኖታ ናይ ብሬል ንዓይነ ስውራን ቁሩብ ክሳይ ይገብር እዩ። ከም ማሕለኻ ኮይኑ ክብል ይኽእል እዩ። እወ፣ ክንፍትኖ ኢና። ዘይፍተን ዘይከኣል ነገር የለን። እታ ሽግር ግን ክትፍታሕ ዘይትኽእል እያ። ናይ የማን ብጸጋም፣ ናይ ጸጋም ብየማን እንዳንበብካ ኢኻ ትኸይድ። ጽቡቕ። ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ክንደይ ዝኾኑ ተምሃሮ ምሂርካ ኣለኻ? ክንደይ ብመገድኻ ሓሊፎም ኣለዉ? ወይ ክንደይ ዝኾኑ ተምሃሮ ኣፍሪኻ ኣለኻ? ኣዝዮም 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 ብዙሓት እዮም። ሓደ ኣነ ብተምሃሮይ ኣዝየ ኩሩዕ እየ። ምክንያቱ ተምሃሮይ ኣብዚ ሕጂ እዋን ኣብ ኩሉ ጽላታት ናይ መንግስቲ ኣለዉ። ኣብ ሚኒስትሪ ወፃኢ ጉዳያት ኣለዉ፣ ኣብ መምህርና ኣለዉ፣ ኣብ ምሳኹም እንዳ ዜና ኣለዉ። ኣብዚ የለውሉስ በቃ ዳርጋ የለን። ሚኒስትሪ ዕዮ ኣለዉ። በዚኦም ኣዝየ እየ ዝኾርዕ። ስለዚ ቁፅሮም ካብ 1992 ክሳብ ሕጂ ዘለዉ ተምሃሮ ቤት ትምህርቲ ዓይነ ስውራን ብኣይ ዝሓለፉ እዮም። ምስ ኣልጊባ ክሓተካ፣ ኣብ ገለ ደረጃ ዝበፅሑ ኸ ካብኣቶም ኣብዚ ሰዓት እዚ ኣለዉ ዶ? እዋ፣ ብሙዚቃ ማለት እየ። ብሙዚቃ ኣለዉ። ብሙዚቃ ኣዝዮም ንፉዓት ሙዚቀኛታት ኣለዉ። ሓደ ካብኦም ዳንኤል ተስፋ ሚካኤል ኣብ ባረንቱ ዘሎ፣ ሓደ እዋን ብናይ ሽንግርዋ ብክራር ተዓዊቱ ዝነበረ፣ ንሱ ሓደ ካብቶም ተምሃሮ እዩ። ልዋም ተወልደ፣ ንሱ እውን መምህር እዩ፣ ኣብ ሰንዓፈ ኣሎ። እዚ እውን ካብቶም ዝለዓለ ደረጃ ዝበፅሐ፣ ማለት ደሓን ደረጃ ዝበፅሐ ተምሃሮ እዩ። ተምሃራይ እዩ። ሳልም መሓመድ ሽሙ ኣብ ሳዋ ኣሎ። እሱ እውን፣ ሄርሞን ዞሚ ንብሎ ጊታር ዝሃርም፣ ዋላ ድምፃዊ እውን ኣሎ። ኣለዉ፣ ብዙሓት ኣለዉ። ምክንያቱ እቲ ፅልዋ ስሕዲረሎም እብል እሞ፣ ኣብ ደሓን ደረጃ ዝበፅሑ ከዓ ብዙሓት ኣለዉ። ምናልባት ረሲዐዮም ከዓ ክኸውን ይኽእል። ደሓን፣ ፅቡቅ። ሰምዑ ተለዉ እውን ደዊሎም ክሳተፉ ስለ ዝኽእሉ፣ ቴሌፎናትና ክቡራት ሰማዕትና 200266 ወይ ድማ 201818 ብምድዋል ኣብ መደብና ክትሳተፉ ትኽእሉ ኢኹም። ንመምህር ዮናስ ድማ ርሑስ ሓድሽ ዓመት ክትምነይሉ ትኽእሉ ኢኹም። ሕራይ መምህር፣ እንታይ ክንገብር ምደለኹ? ዘረባ ከይነብዝሕ ሰማዕትና እውን መብረህ ክኾኖም። ገለ ሕጂ ሓንቲ ክሓተካ፣ ዝኾነ ሰብ ሓንቲ ደርፊ ጸዊዕ ኢልካ ክትሃርማ ትኽእል ዶ? እቲ ዝሰማዕካዮ እንድሕር ኮይንካ ክትሃርሞ ትኽእል ኢኻ። ካብቲ ዝሰማዕካዮ። ዝሰማዕካዮ ናይ ክስቶ ህረመለይ ተኢሉካ ማለት ሕጂ ኣብ ልምምድ እንድሕር ጸኒሕካ እዩ። ተረዲካኒ? እሞ ሓንቲ ደርፊ ናይ ኣብርሃም ኣፈወርቂ መሪጽካ ካብተን ዝሰማዕካየን ካብተን ትመልከን ተትጋብዞም ንሰማዕትና ደስ ምበለኒ። የቐንየልና መምህር ዮናስ፣ ኣዚና ነመስግን። ሕቶታተይ ክቐጽል። ዓይነ ስውራን ሙዚቃ ምምሃር እንታይ ረብሓ እዩ ዘለዎ? ሙዚቃ ምስ ድምፂ ዝተኣሳሰር እዩ። ዓይነ ስውር ከዓ ምስ ድምፂ ዝተኣሳሰር ኩሉ ንዕኡ ባህታ ፈጥረሉ፣ ስምዒት ፈጥረሉ፣ ባህጊ እውን ኣለዎ። ስለዚ ሙዚቃ ንሓደ ዓይነ ስውር ሓደ ከም ካልኣይ መዘናግዒ እዩ። ዓይነ ስውር እንድሕር ርኢኻዮ ስእሊ ክርኢ ይክእልን እዩ። ተንቀሳቐሲ ነገር ወይ እውን ዝኾነ ይኹን ብማዕዶ ርእዩ ክስታ ክገብር ኣይክእልን እዩ። ሙዚቃ ግን ምስኡ እያ። ስለዚ ሬድዮ ሰምዕ ሙዚቃ ኣሎ፣ ምናልባት ቴሌቪዥን ሰምዕ ሙዚቃ ኣሎ፣ ሞባይል እውን ኣብዚ ሕጂ እዋን ሙዚቃ ኣሎ። ስለዚ ምስ ሙዚቃ ርክብ ኣለዎ ዝኾነ ይኹን ዓይነ ስውር። እዚ ከምዚ ከዓ ነቲ ዓይነ ስውር ከም ሓንቲ ሞያ፣ ከም ሓንቲ ካልኣይቲ ሞያኡ ክሕዛ ክእል እዩ። ብኡ እውን ድሕር ጽቡቕ ሰጒሙ ከም ንኣብነት ከም በዓል ታረቀ ክመሓደርሉ እውን ክእል እዩ ማለት እዩ። ጽቡቕ። ሙዚቀኛ ተዘይትኸውን መምህር፣ እንታይ ኮንካ ምሃለኻ? ማለት ካብ ሙዚቃ ወጻኢ ትፈትዎ ነገር ክትገብሮ ደስ ዝብለካ ነገራት እንታይ ኣሎ ምስኣ ኣልጊበ? ዝገርመካ ኣብዚኣ ምስ ምንታይ ኢና ንተኣሳስራ መሲልካ ፊሊ? ምስ ናይ ዓይኒ ጸገም ኢኻ ተተኣሳስራ። ምኽንያቱ ኩዕሶ ክትጻወት ኣይትኽእልን ኢኻ። ኣነ ስፖርተኛ ክኸውን፣ ዓይኒ ተዝህልወኒ ስፖርተኛ ክኸውን መረጽኩ ነይረ እብል ማለት ስለኒ። ምክንያቱ ሙዚቃ ስፖርት ፈቱ እየ። ስፖርተኛ ክኸውን ግን ምስዚ ኣብ ዓለም በጺሕዎ ዘሎ ናይ ኩዕሶ፣ ናይ ጉያ፣ ናይ ገለ ናይ ፓራኦሎምፒክ ምናልባት ክኸውን ይኽእል እዩ። ኣብቲ ግዜ እቲ ግን ኣብ ቁልዕነተይ ግን ከምዚ ዓይነት ደረጃ በጺሑ ስለ ዘይነበረ፣ ዋላ ሓንቲ ሙዚቀኛ ተዘይከውን በቃ በተ ትምህርቲ ጥራሕ ሒዝካ። ጽቡቕ። በል ናብቲ ሞያኻ ክመልሰካ። ፍልልያት ህርመታት እስከ ሸፈፍ በሎም ንገረኒ እሞ፣ ካብኡ እውን ኣብ ናይ ትግርኛ ደርፍታትና ንጥቀመሎም ህርመታት ኣየናት እዮም? ኣየኖት እዮም? ህርመታት ናይ ሙዚቃ ብዙሓት እዮም። ኣዝዮም ብዙሓት እዮም። ብፍላይ እቲ ብጀካ እቲ ጓይላ፣ እቲ ትግረ ገለ ንብሎ ኩሉ ምስ ናይ ወጻኢ ርክባት ዘለዎ ኮይኑ ስማዓና ኣነ። ንኣብነት ታንጎ ኣሎ፣ ቫልዘር ኣሎ፣ ቡጊ ኣሎ፣ ቺክቺካ፣ ዲስኮ፣ ቻቻ ወዘተ። ዝኣመሰሉ ክስታይ ንገብር ኢና። መብዛሕትኡ እዋን ሕጂ ኣብ ትግርኛና እዞም ናይ ዘመናዊ ህርመታት ንጥቀመሎም ኢና። ንኣብነት ከም ናይ ሱዳን ቢት ኢልና ክስታይ ንገብሮ፣ እዚ ምስ ብጉይ ዝተኣሳሰር ማለት እዩ። ናይ ታንጎ ዝሑል ክስታይ ዘለዎ እዚኢታት ንጥቀመሉ ኢና። ናይ ኣምሓርኛ ችክችካ እውን ንጥቀም ኢና። ንኣብነት ናይ በዓል ኣልኣሚን ዓብደለጢፍ እንድሕር ናይ ኣካል ቪታሚን ርኢናዮ ናብ ከምኡ ክወስደና ክእል እዩ። ከተስማዓና ትኽእል ካብ ኧረ፣ ካባ።